ሰላም ክቡራት ተኸታተልቲ ኤርትራያን ሜድያ ኔትወርክ፣ ከመይ ትውዕሉ? ኣብ መንጎ ኣሜሪካን ኢራንን ናይ ክልተ ሰሙን ስምምዕ ተኹሲ ደው ምባል ብወግዒ እኳ እንተተኣወጀ፣ ኣብቲ ዞባ ግና ገና ኣብ ትሕቲ ከቢድ ወተሃደራዊ ደበና ይርከብ ኣሎ። ኣሜሪካ ስርሒት ጅግንነታዊ ቁጥዐ ዝብል ስያመ ንወተሃደራዊ ዓቕሚ ኢራን ከም ዘዳኸመቶ ክትገልጽ እንከላ፣ ብኻልእ ወገን ደብዳብ ኣብ ትካላት ጸዓትን ከምኡውን እስራኤል ኣብ ሊባኖስ ስርሒት ዝጓዝም ኣንበሳ ዝብል ዘካየደቶ ናይ 10 ደቓይቕ ሰፊሕ መጥቃዕትን ሎሚ ኣውራ ዛዕባታት ኮይኖም ኣለዉ። ነዚኦምን ካልኦት ሓደስቲ ዜናታትን ሒዝናልኩም ቀሪብና ኣለና። ናብቲ ዝርዝር ክንሰጋገር። ፕሬዚደንት ኣሜሪካ ዶናልድ ትራምፕ ነዚ ምስ ኢራን ዝተበጽሐ ናይ ክልተ ሰሙን ስምምዕ ተኹሲ ደው ምባል ኣመልኪቱ ኣብ ማሕበራዊ መርበብ ትሩዝ ሶሻል ሰፊሕ መግለጺ ሂቡ ኣሎ። ፕሬዚደንት ትራምፕ እዚ መዓልቲ ንዓለማዊ ሰላም ዓቢ መዓልቲ ምዃኑ ብምግላጽ፣ ኢራን ነዚ ኩነታት ክውን ክኸውን ከም ዝደለየቶ ሓቢሩ። ኣሜሪካ እቲ ኣብ ጸቢብ ባሕሪ ሆርሙዝ ተኣኪቡ ዘሎ ጽቕጥቅጥ መራኽብ ንምፍታሕ ክትሕግዝ ምዃና ዘረጋገጸ እቲ ፕሬዚደንት፣ ብዙሕ ኣወንታዊ ስጉምትታት ክህሉ ምዃኑን ዓቢ ገንዘብ ክርከብ ምዃኑን ኣስሚሩሉ። ብተወሳኺ ኢራን እውን መስርሕ ዳግመ ህንጻ ክትጅምር ትኽእል እያ ብምባል፣ ኣሜሪካ ዝተፈላለዩ ቀረባት ተሰኪማ ኩሉ ብጽቡቕ ከም ዝኸይድ ንምርግጋጽ ኣብቲ ከባቢ ክትጸንሕ ምዃና ኣፍሊጡ። እዚ ኩነታት ዘመነ ወርቂ ናይ ማእከላይ ምብራቕ ክኸውን ከም ዝኽእል እውን ትራምፕ ተስፍኡ ገሊጹ ኣሎ። ኣብ ፔንታጎን መግለጺ ዝሃበ ጸሓፊ ምክልኻል ኣሜሪካ ፔት ሄግዘት ብወገኑ፣ ኢራን ኣማራጺታት ግዜ ስለ ዝተወድአ ኣብ ትሕቲ ዓብላሊ ጸቕጢ ነዚ ተኹሲ ደው ምባል ተማሕጺናቶ ከም ዝነበረ ተዛሪቡ። ጸሓፊ ምክልኻል ኣሜሪካ ፔት ሄግዘት ኣብ መግለጺኡ፣ ፕሬዚደንት ትራምፕ ንምሉእ ቁጠባ ኢራን ኣብ ውሽጢ ደቓይቕ ከልምሶ ዓቕሚ እኳ እንተነበሮ፣ ምሕረት መሪጹ ክብል ንውሳነ እቲ ፕሬዚደንት ሞጊሱ። ፕሬዚደንት ትራምፕ ነቲ ኲናት ደው ምባሉን ናብ ሓደ ቁጠባውን ንግዳውን ዓወት ክቕይሮ ይጽዕር ኣሎ። ዓቢ ገንዘብ ክርከብ እዩ፣ ከምኡ እውን ዘመነ ወርቂ ዝብሉ ቃላት ብምጥቃም ነቲ ወተሃደራዊ ግጭት ናብ ዝለዓለ ዳግመ ህንጻ የሰጋግሮ ምህላው እዩ ዘርኢ። ብኻልእ ወገን ድማ ጸሓፊ ምክልኻል ኣሜሪካ ፔት ሄግዘት ዝተጠቐመሉ ተሪር ቋንቋ፣ እተን ተማሕጺናቶ ወይ ምሕረት መሪጻ ዝብላ ቃላት ንውሽጣዊ ፖለቲካ ኣሜሪካ ዝዓለመ እዩ። እዚ ቋንቋ እዚ ነቲ ስምምዕ ተኹሲ ደው ምባል ከም ናይ ድኻም ምልክት ንኸይውሰድ ብምሕሳብ፣ ኣሜሪካ ካብ ሓያል መርገጺ ኮይና ንኢራን ከም ዝመከተታ ንምርኣይ ዝተነድፈ ስነ ኣእምራዊ ስትራተጂ እዩ። እዚ ድማ ትራምፕ ከም ሓያል መራሕን ሰላም ፈጣርን ገይሩ ርእሱ ንኸቕርብ የኽእሎ ኣሎ። ሰበ ስልጣን ምክልኻል ኣሜሪካ ብዛዕባ እቲ ኣብ ልዕሊ ኢራን ዘካየድዎ ወተሃደራዊ ስርሒት ዝርዝር ኣሃዛት ኣውጺኦም ኣለዉ። ጸሓፊ ምክልኻል ፔት ሄግዘት ነዚ ስርሒት ጅግንነታዊ ቁጥዐ ዝብል ስያመ ዝተዋህቦ መጥቃዕቲ ታሪኻውን ዓብላልን ዓወት ኣብ ኲናት ከም ዝነበረ ብምግላጽ፣ ብዝኾነ መለክዒ እቲ ዝዓበየ ወተሃደራዊ ዓወት ምዃኑ ኣስሚሩሉ ኣሎ። ኣሜሪካን እስራኤልን ነቲ ዝወጠንኦ ነፍሲ ወከፍ ዕላማ ብመደብን ብግዜ ሰሌዳን ልክዕ ካብ ቀዳመይቲ መዓልቲ ጀሚረን ከም ዝተዓወታ ሄግዘት ተዛሪቡ። ትማል ለይቲ ኣሜሪካ ልዕሊ 800 መጥቃዕትታት ብምፍጻም፣ ነቲ ቀንዲ ዕላማ ዝነበረ መሰረት ናይ ምክልኻል ኢንዱስትሪ ኢራን ሙሉእ ብሙሉእ ኣዕንያቶ ምህላዋ ሓቢሩ። ኣቦ ወንበር ሓባራዊ ኣዘዝቲ ሰራዊት ኣሜሪካ ዳን ኬን ብወገኑ፣ ኣብ ኢራን ልዕሊ 13,000 ዕላማታት ከም ዝተሃርመ ብወግዒ ኣፍሊጡ። ኬን ከም ዝገለጾ፣ ልዕሊ 450 ናይ ባላስቲክ ሚሳይላት ትካላት ከም ዝዓነውን፣ እዚ ድማ 80 ሚእታዊት ናይ ጠቕላላ ትካላት ሚሳይል ኢራን ምዃኑ ኣረዲኡ። ብተወሳኺ ኣስታት 80 ሚእታዊት ናይ ኒውክሌሳዊ ኢንዱስትሪ ኢራን መጥቃዕቲ ከም ዝወረዶ ሓቢሩ ኣሎ። ሄግዘት ኢራን ገና ክትትኩስ ትኽእል እኳ እንተኾነት፣ መሪሕነታን ቁጽጽራን ኣዝዩ ስለ ዝዓነወ ክወሃሃዱ ከም ዘይክእሉ፣ ምትኳሶም ድማ ኣዝዩ ዘይጥበባዊ ከም ዝኾነ ሓቢሩ ኣሎ። ዳን ኬን ነዚ ስምምዕ ተኹሲ ደው ምባል ዕረፍቲ ጥራይ ክብል ብምጽዋዕ፣ ሓይልታት ኣሜሪካ ትእዛዝ እንተ ደኣ መጺኡ፣ ብተመሳሳሊ ፍጥነትን ልክዕነትን ናብ ውግእ ንምምላስ ድሉዋት ምዃኖም ኣረጋጊጹ ኣሎ። እቲ ኣቦ ወንበር ሓባራዊ ኣዘዝቲ ሰራዊት ነዚ ተኹሲ ደው ምባል ዕረፍቲ ጥራይ ኢሉ ምጽውዑ፣ ኣሜሪካ ነቲ ወተሃደራዊ ኣማራጺ ጌና ኣብ ጠረጴዛ ኣቐሚጣቶ ከም ዘላን፣ ኢራን ንዝኾነ ቅድመ ኩነት እንተ ደኣ ተጣዒሳ፣ ብኡ ንብኡ ስጉምቲ ክውሰድ ምዃኑን ዘመሓላለፎ ጽኑዕ ወተሃደራዊ መጠንቀቕታ እዩ። ምብታኽ ናይ መሪሕነትን ቁጽጽር ማእከላትን ማለት ድማ፣ ኢራን ነቶም ኣብ ማእከላይ ምብራቕ ዘለዉ ውክልና ሓይልታታ ብግቡእ ክትእዝዝን ከተወሃህድን ኣይትኽእልን እያ ማለት እዩ። ፕሬዚደንት ዶናልድ ትራምፕ ንሓደ ካብቶም ቀንዲ ጠለባት ኢራን ዝነበረ መደብ ኑክሌር ብዝምልከት ሓድሽ መርገጺ ኣውጺኡ ኣሎ። ትራምፕ ኣብ ማሕበራዊ መርበብ ትሩዝ ሶሻል ኣብ ዘውፅኦ መግለጺ፣ ኣብ ኢራን ዝኾነ ምውህሃድ ናይ ዩራኒየም ኣይክህሉን እዩ ብምባል፣ ነቲ ኢራን ኣብቲ ናይ 10 ነጥብታት መደባ ዘቕረበቶ መሰል ምውህሃድ ነጺግዎ ኣሎ። ኣሜሪካ ነቲ ኣብ መዓሙቕ ዝተቐብረን ብነፈርቲ B-2 ዝተሃርመን ኒኩለሳዊ ቦታ ክትኩዕቶን ከተውፅኦን ምዃና ትራምፕ ሓቢሩ ኣሎ። እዚ መስርሕ ብኣዝዩ ጽኑዕ ናይ ሳተላይት ምክትታል ስፔስ ፎርስ ይካየድ ከም ዘሎን ካብታ መጥቃዕቲ ዝወረደላ ዕለት ጀሚሩ ዝኾነ ነገር ከም ዘይተተንከፈን ኣረጋጊጹ ኣሎ። እቲ ፕሬዝደንት ብምውሳኽ፣ ዋሽንግተን ምስ ጣህራን ብዛዕባ ቀረጽን ምልዓል ማዕቀባትን ትዘራረብ ከም ዘላን ካብቶም ዝሰፍሑ 15 ነጥብታት እቶም ብዙሓት ስምምዕ ከም እተበጽሓሎም ሓቢሩ ኣሎ። ድሕሪ ሒደት ደቓይቕ ትራምፕ ኣብ ዝጸሓፎ መልእኽቲ፣ ዝኾነት ንኢራን ወተሃደራዊ ኣጽዋር እተቕርብ ሃገር ኣብ ልዕሊ ኩሉ ናይ ኣሜሪካ እትሸጦ ኣቑሑት 50 ሚእታዊት ቀረጽ ብኡ ንብኡ ክግበረላ ምዃኑ ብምሕባር፣ ዝኾነ ፍሉይ ኩነት ወይ ምሕረት ከም ዘይህሉ ኣጠንቂቑ። ትራምፕ ንምውህሃድ ዩራኒየም ሙሉእ ብሙሉእ ብምንጻጉ፣ ኣሜሪካ ነቲ ናይ 2015 ኒኩለሳዊ ስምምዕ ዝነበረ ልሕሉሕ ፖሊሲ ሓዲጋ ናብ ዜሮ ምውህሃድ ትሰግር ምህላዋ ዘርኢ እዩ። እዚ ንኢራን ኣዝዩ ዝኸበደ ስትራቴጂካዊ ክሳራ እዩ። ስፔስ ፎርስ ምጥቃም ማለት ድማ ኣሜሪካ ናይ ምቁጽጻር ዓቕማ ናብ ዝለዓለ ናይ ህዋ ቴክኖሎጂ ብምስግጋር፣ ኢራን ዝኾነ ስቱር ምንቅስቓስ ከይትገብር ዓጽያታ ኣላ ማለት እዩ። እቲ ኣብ ልዕሊ ኣጽዋር ዘቕረባ ሃገራት፣ ብፍላይ ከም ሩስያን ቻይናን ዝኣመሰላ፣ ዝተገብረ ናይ 50 ሚእታዊት ቀረጽ፣ ትራምፕ ነቲ ወተሃደራዊ ኲናት ብቁጠባዊ ኲናት ይትክኦ ምህላዉ ዘመልክት እዩ። እዚ ሓድሽ ናይ ቀረጽ ስትራተጂ ንኢራን ኣጽዋር ንኸይትረክብ ንምዕጋት፣ ወተሃደራዊ ዓቕማ እውን ንሓዋሩ ንምድኻም ዝተነድፈ እዩ። ዋላ እኳ ኣሜሪካ ዓወት እንተኣወጀት፣ መራሕቲ ኢራንን ዕጡቓት ሓይልታትን ግና ገና ጽኑዕ መርገጺ የንጸባርቑ ኣለዉ። ፕሬዚደንት ኢራን ማሱድ ፐዘሽኪያን ኣብ ማሕበራዊ መርበብ ኤክስ ኣብ ዝጸሓፎ፣ እዚ ተኹሲ ደው ምባል ፍረ ናይቲ ዝተሰወአ ዓቢ መራሒና ኻመነይ ከምኡ እውን ህዝቢ ኣብ ባይታ ብምህላው ዝተረኽበ ዓወት ምዃኑ ገሊጹ ኣሎ። ማዕከን ዜና ታስኒም ንሓለዋ ሰውራ ኢራን ብምጥቃስ ከም ዘመሓላለፎ፣ ሓለዋ ሰውራ ኢዱ ኣብ ጠበንጅኡ ከም ዘላ፣ ንዝኾነ መጥቃዕቲ ብዝለዓለ ሓይሊ ምላሽ ንምሃብ ድሉው ከም ዘሎ ኣጠንቂቑ ኣሎ። ሓለዋ ሰውራ ብተወሳኺ ትማሊ ለይቲ ኣብ ልዕሊ ምስ ኣሜሪካን እስራኤልን ዝተኣሳሰሩ ናይ ጸዓት ትካላትን መስመራት ነዳድን መጥቃዕቲ ከም ዝፈጸመ ኣፍሊጡ። እዚ ድማ ኣብታ ኣብ ስዑዲ ዓረብ እትርከብ ወደብ ያምቡ ዝርከብ ትካላት ነዳዲ ዘጠቓለለ ምዃኑ ማዕከናት ዜና ኢራን ሓቢረን። እዚ መጥቃዕቲ ቅድሚ ወይ ድሕሪ እቲ ስምምዕ ምንባሩ ግና ንጹር ኣይኮነን። ዳን ኬን ከም ዘረጋገጾ፣ ኢራን ድሕሪ እቲ ናይ ተኹሲ ደው ምባል ኣዋጅ እውን ኣብ ልዕሊ ኩዌትን ሕቡራት ኢማራት ዓረብን መጥቃዕትታት ናይ ሚሳይላትን ድሮናትን ኣካይዳ ኣላ። ብተወሳኺ ኣብ ደሴት ላቫን ዝርከብ መጻረዪ ነዳዲ ኢራን ሎሚ ንግሆ ሰዓት 6:30 መጥቃዕቲ ከም ዝወረዶ ትካል መጻረይን መዘርግሕን ነዳዲ ኢራን ኣፍሊጡ። ጉጅለታት ድሕነትን መጥፋእቲ ሓውን ነቲ ሓዊ ይቆጻጸርዎ ከም ዘለውን ሰራሕተኛታት ብእዋኑ ስለ ዝወጹ ሰብኣዊ ክሳራ ከም ዘየጋጠመ እቲ መግለጺ ኣረጋጊጹ ኣሎ። እቲ ኣብ መንጎ ኣሜሪካን ኢራንን ዝተገብረ ናይ ተኹሲ ደው ምባል ስምምዕ ንሊባኖስ ዘየጠቓልል ምዃኑ ብግብሪ ተረጋጊጹ ኣሎ። ሰራዊት እስራኤል ኣብ ሊባኖስ ኣብ ልዕሊ ሆዝብላህ ስርሒት ዝጓዝም ኣንበሳ ዝብል ስያመ ዝሃቦ፣ ካብ ኲናት ምስ ዝጀመረ እቲ ዝዓበየ ማዕበል መጥቃዕቲ ኣካይዱ። እዚ መጥቃዕቲ ዝተኻየደ ኣሜሪካን ኢራንን ስምምዕ ተኹሲ ደው ምባል ድሕሪ ምግባረን ኣብ ውሽጢ ሒደት ሰዓታት ምዃኑ የገርም እዩ። ሰራዊት እስራኤል ከም ዝሓበሮ፣ ኣብ ውሽጢ 10 ደቓይቕ ጥራይ ልዕሊ 100 ዕላማታት ሆዝብላህ ኣብ ርእሰ ከተማ በይሩትን ደቡባዊ ሊባኖስን ሃሪሞም ኣለዉ። እዚ ዝተወሃሃደ መጥቃዕቲ ኣብ በይሩት፣ ስንጭሮ ቤቃን ደቡባዊ ሊባኖስን ብሓደ ግዜ ዝተኻየደ ምዃኑ፣ ንቐንዲ መደበር ሆዝቡላህ ዘጠቓለለን ንሰሙናት ብጥንቃቐ ዝተወሃሃደን ምዃኑ ሰራዊት እስራኤል ሓቢሩ ኣሎ። መብዛሕትኡ ካብቶም ዝተሃርሙ ዕላማታት ኣብ ልቢ ሲቪላዊ ማሕበረሰብ ዝርከቡ እኳ እንተኾኑ፣ ሰራዊት እስራኤል ግና ጉድኣት ንምጉዳል ስጉምትታት ተወሲዱ ምዃኑ ሓቢሩ ኣሎ። እስራኤል ኣቐዲማ ንክፋላት ቤሩትን ከተማ ጢሮስን ትእዛዝ ምግዓዝ ኣመሓላሊፋ ከም ዝነበረት ይዝከር። ቀዳማይ ሚኒስተር ቤንጃሚን ኔታንያሁ እቲ ብትራምፕ ዝተገብረ ስምምዕ ተኹሲ ደው ምባል ንኲናት እስራኤል ኣንጻር ሆዝቡላህ ከም ዘየጠቓልል ብንጹር ሓቢሩ ነይሩ እዩ። እስራኤል ነዚ ናይ ኢራን ስምምዕ ብምጥቃም ነቲ ኲናት ኣብ ሊባኖስ ብዓቢኡ ተጋድዶ ኣላ። ስርሒት ዝጓዝም ኣንበሳ ኣዝዩ ብርቱዕ ዝኾነሉ ምኽንያት፣ ሕጂ እስራኤል ካብ ኢራን ናይ ሕነ ምፍዳይ ሚሳይላት ክመጻ እዩ ዝብል ስግኣት ስለ ዘይብላ፣ ሙሉእ ሓይላ ኣንጻር ሆዝቡላህ ተዋፍሮ ኣላ። 100 ዕላማታት ኣብ 10 ደቓይቕ ምህራም ማለት ዓቢ ናይ ስለያን ናይ ኣየርን ጸብለልትነት የርኢ። ናታንያሁ ነዚ ግጭት ካብቲ ናይ ኢራን ስምምዕ ምፍላዩ፣ ሆዝቡላህ ብዘይ ናይ ኢራን ሓገዝ በይኑ ክዋጋእ ብምግዳድ ንኽድምስሶ ዝተሓንጸጸ ወተሃደራዊ ውጥን እዩ። እዚ ድማ ንሊባኖስ ናብ ዝኸፍአ ሰብኣዊ ቅልውላው ዝደፍኣ ሓደገኛ ምዕባለ እዩ። ዝኸበርኩም ተኸታተልቲ ኤርትራውያን ሜድያ ኔትወርክ፣ ንሎሚ ኣብ ማእከላይ ምብራቕ ዘተኮረ እዋናዊ ዜናና ኣብዚ ተፈጺሙ ኣሎ። ሓደስቲ ምዕባለታት ምስ ዝህልዉ ብቐጻሊ ከነቕርበልኩም ኢና። ንቻነልና ኤርትራውያን ሜድያ ኔትወርክ ሳብስክራይብ ምግባር ኣይትረስዑ። ሰናይ ቅነ።